ሓባይ ኣሕዋተይ፣ ኣብ ዘዘለኹሞ ዘለኹም ሰላም ክትህልዉ ተስፋ ይገብር። ሕጂ ኸዓ ነቲ ኣብ ቪድዮ ትማሊ ዝሰራሕኽዋ ክንቅጽላ ኢና ማለት እዩ። ደቅና ምሳና ከለዉ ከመይ ጌርና ክንቀራረብ ንኽእል? እንድሕር ኣስተብሂልኩም ከማን ብዙሓት ቆለውዕ ብሕልፊ ኣብ ወጻኢ ካብ ብንእሽትኦም ከለዉ ይሓቱና፣ "ማማ፣ እንድሕር እስኺ ዘየለኺ ኣነ ምስ መን እየ ዝተርፍ?" ወይ ክልቲኦም ኣቦኦምን ኣዲኦምን እንድሕር ኮይኖም በይኖም ኣሕዋት እንድሕር ዘይብሎም ከማን እዚ ሕቶ ቀልጢፉ ብንእሽትኦም ይመጾም። ኣነስ ክንደይ ሻብ ኣጓኒፉኒ ኣሎ ብካልኦት ቆለውዕ ማለት እዩ። ስለዚ ስኒ፣ እሳቶም ከማን ስኒ በቃ ይፈርሑ እዮም ማለት እዩ ብውሽጦም። እንታይ እየ፣ በይነይ ድየ ክተርፍ ማማ እንድሕር ዘየላ፣ ወይ ኣቦይን ኣደይን እንድሕር ዘየለዉ? ስለዚ ንሕና ኸዓ ንቀራረብ። ኣዴታት ከማን ብዙሓት ከምኡ ፍርሒ ኣለወን፣ መንግስቲ ከይወስደልና። መንግስቲ ግን ብዘይ ምኽንያት ኣይወስደልናን እዩ። ስለዚ ክንፈርሕ የብልናን። ምቅርራብ ግን ኣገዳሲ እዩ ዝብሎ። እቲ ምቅርራብ ከኣ ከሎ ገና ብጥዕናና ከለና፣ ጽቡቕ ከለና ምስ ሰብኣይና ከማን እንድሕር ኣለና ክንቀራረብ ኣለና። ኣብዘይ ዓድና ስለ ዘለና እዚኢታት ክንሓስበሉ ኣለና። ደቅና እንድሕር ኣነ ዘየለኹ ወይ ኣቦኦምን ኣዲኦምን ዘየለ ብዝኾነ ምኽንያት፣ ናይ ግዝያዊ ምኽንያት ድዩ፣ ናይ መዋእል ምኽንያት ድዩ፣ ናይ ህይወት ኣይትፈልጦን ኢኻ። ንኣብነት ኣደ በይና ትዕቢ እንድሕር ኣላ፣ ሃንደበት ሆስፒታል ኣትያ ኣብኡ ዝያዳ ነዊሕ ትጸንሕ እንድሕር ኣለዋ፣ እቲ ቆልዓ ምስ መን እዩ እሞ ክተርፍ? ስለዚ ስኒ ከሎ ገና እዚኢታት ክነመዝግቦ ኣለና በሃሊት እየ። ሕጂ ኣብዚኣ ቪድዮ እዚኣ ብሓጺሩ ክረድኣኩም ክፍትን እየ፣ እንታይ እንታይ ከም ዘስተብህሉ እሳቶም እቲኦም መንግስቲ። ዝበለጸ እንድሕር ሓትነኦም ወይ ኣኮኦም፣ ሓወቦኦም ወይ ኣሞኦም፣ ማለትስ ቀረባ ዘመድ እዮም ዝፈትዉ። እዚ እዩ ዝበለጸ። በዚ ሕጊ ናይ ጀርመን ከማን፣ ሓንቲ ሓትነኦም ወይ ኣሞኦም ወይ በቃ ካብቲ ስድራ ቤት ሰብ ዝያዳ መሰል ኣለዎ ኣብቲ ቆልዓ። እቲ ሰብ ከዓኒ እንድሕር ዝበለጸ ከኣ ኣብቲ ዓዲ ዘለኻዮ እንድሕር ኣሎ ከዓኒ እዩ። እንድሕር ዝበለጸ ከኣ ኣብቲ ከተማ ዘለኻዮ እንድሕር ኮይኑ እዩ። እዚኢታት ይፍትሽዎ እዮም። እዚኢታት ግን ኩላትና የብልናን። ሓውኻ ሓፍትኻ ጥቓኻ እንድሕር ዘየላ ንመን ክትወስድ ኣለካ? ኣማኒ ትብሎ ሰብ ማለት እዩ። ክትመርጽ ኣለካ እስኻ። ከሎ ገና በቃ ምስቲ ሰብ ከማን ክትዛረበሉ ኣለካ ኣቐዲምካ። ማለት ስኒ ባዕልኻ ኣመዝጊብካዮ ነቲ ሰብ ከይነገርካዮ ከማን ኣይሰርሕን እዩ። ኣነ ከምዚ ከምዚ ይሓስብ ኣለኹ፣ ንዓኺ ዶ ከመዝግበኪ? እንታይ ይመስለኪ? ክንመርጽ ከለና ግን ከኣ ዝኾነ ሰብ ኣይኮናን ክንመርጽ ዘለና። እንታይ እዩ ኣገዳሲ? ንኣብነት እቲ ዝብልዎ እሳቶም ብሓጺሩ ክገልጾ ክፍትን እየ ኣብዚ። ብዝያዳ ሕቶ እንድሕር ኣለኩም ከኣ ድሓር ንሪኦ ማለት እዩ። እቲ ህይወቶም ኣብ ጽቡቕ መድረኽ ክኸውን ኣለዎ ማለት ስኒ፣ እቲኣ ሰብ እቲኣ ትመርጻ፣ ንኣብነት፣ እሳ ከማን ቆለውዕ እንድሕር ኣለዋ፣ ዝበለጸ ሰብኣይ ከኣ ክህልዋ ኣለዎ። በይና እሳ ትዕቢ እንድሕር ኮይና ኣርባዕተ ቆለውዕ፣ እሳ ሓላፍነት ናይ ወድኻ ወይ ጓልካ ከኣ ክትወስድ ከቢድ እዩ። እቲ መንግስትስ ኣይቅበሎን እዩ ከማን። እዋ፣ እዚኣስ ኣርባዕተ ቆለውዕ ከማን በዚሕዋ እንዳበልናስ፣ በይና ከመይ ገይሮም እዮም ሓምሻይ ቆልዓ ክህብዋ? ንኣብነት፣ እኹል ገዛ ክህልወካ ኣለዎ። እንድሕር ተኻኢሉ ከማን ቋንቋ ጀርመን ክትክእል ኣለካ። ናብ ሓደ ሓድሽ ሰብ ቋንቋ ዘይክእል ንባዕሉ ብሓገዝ ዝነብር፣ ብተርጎምቲ ወይ ሓገዝቲ ዝነብር ካልእ ሸኸም ክህብዎ ኣይደልዩን እዮም። እዚ ኸዓ ዓቢ ጸገም እዩ። ማለት ስኒ እስኻ ትፍተዎ ነቲ ሰብ እምበር፣ እቲ ሰብ ከኣ ስኒ ህይወቱ ባዕሉ ዘካይድ ክኸውን ኣለዎ። ኣብ ናይ ጀርመን እየ ዝዛረብ፣ ግን ኣብ ካልእ ዓዲ ከማን ይመሳሰል እየ ዝብሎ። እዚ ኸዓ ኣገዳሲ እዩ። እንድሕር ተኻኢሉ ከማን ስራሕ ትሰርሕ ሰብ ክትከውን ኣለዋ። እሱ ንባዕሉ ካብ መንግስቲ እንዳነበረ፣ እስኻ ከዓኒ መሊስካ ንዕኡ ቆልዓ ክትውስኸሉ ብዙሕ ደስ ኣይብሎምን እዩ። ብውሕዱ እቲ ሰብኣያ ክሰርሕ ኣለዎ። እዚኢታት ኩሉ ይፍትሽዎ እዮም። ብዝያዳ እቲ ኬስ ብጣዕሚ በብዓይነቱ ኬስ ስለ ዝኾነ ኣብዚ ኩሉ ከምጾ ኣይክእልን እየ፣ ግን ቁሩብ ክስታይ ክህበኩም ጥራይ፣ እዚ እንታይ ዝበሃል፣ ሓሳብ ክህበኩም እንታይ ዓይነት ሰብ ክኸውን ከም እስኻ ኣብ ናትኩም ቦታ ስኒ እስኻትኩም ከ ምስ መረጽኩሞ ዶ ምስ ከኣሎ ዶ ንኸኒ ክትብል ኣለካ። እዚ ብጣዕሚ ኣገዳሲ እዩ። ሕጂ ንኣብነት እቲ ሰብ፣ ዕዳታት እንድሕር ኣለዎ፣ ዕዳ ናቱ ብዙሕ እንድሕር ኮይኑ ስራሕ ከኣ ኣለዎ፣ ግን ዕዳ ከም ዘለዎ ከኣ ፍሉጥ እዩ ብመንግስቲ። ንኸምኡ ሰብ ከማን ኣይኣምኑን እዮም። በርከ እቲ ቆልዓ ክትወስዶ ከለኻ ከማን ኣውቶማቲክሊ ብሕጊ ገንዘብ ክትወሃብ ኢኻ ነቲ ቆልዓ ምሳኻ ስለ ዘሎ። ሕጂ እሱ ከማን ይፈርሑ እዮም። እዚ ሰብ እዚ ስኒ መእተዊ፣ ከምዚ ንሸቐጥ ከይትደልዮ እቲ ቆልዓ ከማን ይፈርሑ እዮም። እዚ ኩሉ ክንሓስበሉ ኣለና ማለት። ኣነ ግልፂ ኮይነ እየ ዝዛረበኩም፣ ንሳቶም ዝሓስብዎ ከማን። ስለዚ ዝበለፀ፣ ንኣብነት ዝበለፀ ኣብ ናይ ብሓቂ እንተኮይኑ 100 ካብ 100፣ ንኣብነት ክልተ ቆለውዕ ዘለዎም፣ ዓቢ ገዛ ዘለዎም፣ ሰብኣይን ሰበይትን ዝሰርሑ፣ ደቆም ኪንዳጋርትን ዘብፅሑ፣ በቃ ፅፉፍ ናብራ፣ ካብ መንግስቲ ዘይቅበሉ፣ በቃ ነብሶም ዝኸኣሉ፣ እንተተኻኢሉ ከዓ ምሁራት እንተኮይኖም ከዓ ዝበለፀ እዩ። ግን ትምህርቲ ከማን እንድሕር ዘይብሎም ብውሕዱ በቃ ስቴብል ህይወት ዘለዎም እሱኢታት እዮም ዝርእዩ። ኣነ እቲ ንሳቶም ዝርእዩ እየ ዝብል ዘለኹ እምበር ከምዚ ይሕሸኩም ማለት ኣይኮነን። እቲ መንግስቲ በቲ ዓይኒ መንግስቲ ንረኣዮ። በቃ እሳቶም ስኒ እቲ ቆልዓ ገንዘብ ኢሎም ጥራይ ከም ዘይደልዩ ከረጋግፁ እዮም ዝደልዩ። ድማ ኣብ ደቆም ከ እንታይ ኣተሓሕዛ ኣለዎም? ኣብ ደቆም ከ ንፀገም ኣለዎም ድዩ? እንድሕር እሳቶም ንባዕሎም ፍሉጣት ኮይኖም ኣብ መንግስቲ ብፀገም ከመይ ገይሮም እዮም ሳልሳይ ቆልዓ ክህብዎ? ስለዚ እዚኢታት ኩሉ ክንፍትሾ ኣለና። ባዕልና ቅድሚ እቲ ሰብ ምስ ሕሳብና ወይ ምምራፅና ክስታይ ክንገብር ኣለና ባህሊት እየ። ፐርከ እዚኢታት እንድሕር ተቀራሪብካ ከማን እቲ ቆልዓ ከኣባ ፅቡቅ ርክብ ክህልዎ ኣለዎ ምስቲ ሰብ ትመርፆ። ሳክት ዝኾነ ሰብ ክትመርፅ የብልካን። ዘይፈልጦ እቲ ቆልዓ ከማን ፅቡቅ ኣይኮነን። እሱ ከማን ይከታተልዎ እዮም። ሕጂ ንኣብነት እቲ ሰብ ኩሉ እንድሕር ዘየመላለአ፣ እንድሕር እቲ ቆልዓ ግን ብጣዕሚ ዝፈትዎ ኮይኑ እቲ መንግስቲ ከማን ክውስን ይኽእል እዩ። ኦኬ ድሓን ንግዚኡ እያ ሆስፒታል ዘላ፣ ንግዚኡስ ምሳኺ ይፅናሕ ከማን ክብልዋ ክእል እዮም። ኩሉ ኣይተማልእን እያ ዘላ፣ ካብ መንግስቲ ትነብር እያ፣ ንባዕሎም ክልተ ቆለውዕ ኣለዎም፣ ገለ መለ ኩሉ ከምቲ ዝደልይዎ ይፀንሖም እዩ። እቲ ቆልዓ ግን ወይ እቲ ቆልዓ ግን ፅቡቅ ርክብ እንድሕር ኣለዎ ምስቲ ሰብ፣ ያ ድሓን በል ንግዚኡ ስለ ዝኾነ ምሳኹም ትፅናሕ ከማን ክበሃሉ ይኽእሉ እዮም፣ እኹል ገዛ እንድሕር ኣለዎም። ስለዚ ስኒ እዚ ኩሉ ከምፅኦ ከቢድ እንድዩ። ከምዚኦም ዝውስኑ ኣነ ከማን ውሕስና ክወስድ ኣይደሊኒ። ኣብዚ ከምዚ ክነግረኩም ከለኹም ስኒ ከምዚ እንዲኺልክና ከይትብሉኒ ክትምርምርዎ ኣለኩም። እንድሕር ክትሓቱ ትኽእሉ ኢኹም። ከሎ ገና ነፃ ኮይንኩም ኣነ ሓንሳ ሓንሳ በይነይ ስለ ዘዕቢ ይፈርሕ እየ። ፅባሕ ንኮ ገለ እንድሕር ኮይነስኒ መን እዩ ዝወስዶም ደቂ? ኣነ ነዚኣ ሰብ መሪፀ እያ፣ እስኻትኩም ከምዚ ከምዚ ዓይነት እዩ፣ እስኻትኩም ከም ምስ መረፅኩማ ዶ ኢልኩም ትሓትዎም። ንዓኻ ከማን ቅሳነት እዩ፣ ነቲ ቆልዓ ከማን ቅሳነት እዩ ማለት ስኒ። ተስፋ ንገብር ኣየድልየካን ከምኡ ወይ ኣየድልየክን ከምኡ፣ ግን ኣገዳሲ እዩ። ከምኡ ከዓኒ ናይ ኣቦ እንድሕር ኣለዎ ከማን እንድሕር ተፈላለኻ ኣለኻ ናይ ኣቦ እዮም ዝርእዩ። እሱ ከማን ኣሎ። እቲ ኣቦ ፅቡቅ ህይወት እንድሕር ኣለዎ፣ ኦፍኮርስ ኣቦ እዩ ቅድሚ ናብ ኣሞኦም ወይ ናብ ሓድንኦም ወይ ናብ ካልእ ዘመድ ዝኸዱ ናይ ኣቦኦም ከማን ይፍትሹ እዮም። እዚ ግን ከዓኒ ኩሉ ክምዝገብ ኣለዎ። ኣቦ ንኣብነት እሱ ከማን ኣብ ጀርመን ፍልልይ ኣለዎ። ድሓን ንበይኑ ከምፅኦ እሱ ፐርከ ገሊኦም ከም ኣቦ ምዝጉባት ኣይኮኑን። እሱ ከዓ ፀገም ኣለዎ። ብዙሓት ሓበሻ ኣይተመዝገቡን፣ ወሊዶሞም ጥራዮም እምበር ኣይተመዝገቡን ናብቲ ሕጊ። ስለዚ እዚኢታት ንበይኑ ከምፅኦ ሕሸና ኣብዚ ከየዳናግረና፣ ከይበዝሕ እቲ ኣርእስትታት ከዓኒ። ስለዚ እዚኢታት ኣገዳሲ እዩ። በጃኹም፣ በይንኹም ዲኹም ዘለኹም ወይ በይንኹም ዲኹም ትዕብዩ ዘለኹም ወይ ብሓንሳብ ዲኹም ትዕብዩ ዘለኹም፣ ነቲኦም ቆለውዕ ሰብ ኣመዝግቡ። ከማን ኣነ ኣገዳሲ ዝብሎ ከማን እንታይ እዩ፣ ንኣብነት ሓትነ እንድሕር ኣብ ኤውሮጳ ኣላቶም ወይ ኣሞ ወይ ቀረባ ኣዝማድ እቲኦም ተኣምንዎም ትፈትውዎም ምስቲ ቆልዓ ከዓ ርክብ ዘለዎም ንዕኦም ከማን ስኒ ፅቡቅ ኣሎ ክፉእ ኣሎ ምምዝጋብ ፅቡቅ እየ። ናብኦም ክኸዱ ማለት ኣይኮነን፣ ናብ ስዊስ ክኸዱ ወይ ናብ ዓዲ እንግሊዝ ወይ ናብ ዴንማርክ ክኸዱ ደቅኹም ኣይኮነን። ግን ደሓር ገለ እንድሕር ኣሎ እቲ ኣሓትነ እንድሕር ደው ኢላ ናብቲ መንግስቲ ከማን ዝያዳ ክስታይ ኣለዋ ማለት ደው ኢላ ደቂ ሓፍተይ ኣበይ ኣለዉ ከመይ ኣለዉ ክብል ስኒ ደልየ እንድሕር ኢላስ ዝያዳ መሰል ኣለዋ። እንድሕር ዘይፈልጥዋ ኮይኖም ኣብቲ ፅሑፍ ግን ከመይ ገይሮም እዮም? እስኻ ከዓ እቲ ኣደ ከዓኒ ብዝኾነ ምኽንያት እንድሕር ዘየላ ከቢድ እዩ። ስለዚ እዚኢታት ኩሉ ንሕሰበሉ። ባዕልኹም ከዓ ኢንፎርሜሽን ግበሩ። ኣብ ዩግንድ ኣምት እዩ፣ ኣብ ከምኡ ዘማኽሩ ኣለዉ። እዚ ክሓትገልኩም እያ ኣብ ታሕቲ፣ ንዕኦም ከማን ክትሓትዎም ትኽእሉ ኢኹም። በብዓይነቱ ትካላት ኣለዉ። ነዚ እንታይ ክገብር ከምዚ ከምዚ ይሓስብ እየ ኣነ የተሓሳስበኒ ኢልካ ምስኦም ክትማኸር ኣለካ። ኣነ ብጠቕላላ መበገሲ እየ ዝህበኩም ናይ ዝኾነ ነገር፣ ግን ክትሓቱ ትኽእሉ ኢኹም። ከምኡ ከዓኒ እንድሕር ደሊኹም ወይ ደሊኽን ዲስካሽን ክንገብር ንኽእል ኢና። ብዛዕባ ከምዚኢታት ሕቶታት እንድሕር ኣለክን ብሓንሳብ ኮይና ክንሓስብ ንኽእል ኢና። እንታይ ከ ካልእ ክንገብር ንኽእል? ካልኦት ሓሳብ ካብዚ ናተይ ወፃኢ እንድሕር ኣለኩም ከማን ደስ ምስ በለና ኣብ ኮመንት ክትፅሕፍዎ ወይ ኣብቲ ዲስካሽን እንድሕር ብሓንሳብ ጌርና ክተካፍሉና ፅቡቕ ይብሎ። በርከ እዚ ኢታት ኣነ እንድዒ እቲ ዘሕዝነኒ ናተይ ንዓይ ሕጂ እንታይ እዩ ምስ ተፈፀመ ኩሉ ግዜ ኡይ ንብል፣ ድሓር ከዓኒ ከም ሱቕ ንብል ኩላትና። እዚ ግን ከሎ ገና ኣብ ዝኾነ ፀገም ዝጓንፈና ዘሎ ብዝወፃኢ ዝተመሳሰለ እዩ ዝመስለኒ ንዓይ። ኣብ ኩሉ ዝተመሳሰለ እዩ። ኣብዚ ናይ ደቂ ቆለውዕ ጥራይ ኣይኮነን፣ ኣብ ካልእ ከማን ዝተመሳሰለ እዩ። ስለዚስ እንታይ ፕሪቨንሽን ክንገብር ኣለና? ከምኡ ከዓኒ እንታይ እዩ እቲአን ኣዴታት ከማን ሓንሳ ሓንሳ ይብላኻ እየን፣ "እውይ ኣነስ ይፈርሕ እዚኦም መንግስቲ ከይወስዱለይ፣ ሕጂ ከዓ ክመፁኒ እዮም" ገለ ክትፈርሓ የብልክንን። ስለምንታይ እንድሕር ፅቡቅ ትሕዝኦም ኣለኽን ሓደ ይትኾናን ኢኽን። እዚ ከዓኒ ርግፀኛ እየ። ብዘይ እንታይ ዝበሃል ብዘይ ምኽንያት ኣይወስዱልካን እዮም። ከምኡ ከዓ እንተወሲዶምልካ ከዓ ኩሉ ግዜ ክትቃለስ ትኽእል ኢኻ። እዚ ከዓ ኣገዳሲ እዩ፣ ክትቃለስ ትኽእል ኢኻ። ኣብ ገሊኡ ዓዲ ይኸብድ፣ ኣብ ገሊኡ ደሓን እዩ። ከም በዓል ኣብ ሃምቡርግ ሓንቲ ጀርመን እያ ከማን ኢላትኒ፣ ወላ ሓደ ውሕስና የብለይን፣ ግን ኣብኡ እንድዒ ዳርጋ ይመልሱልካን እዮም፣ ከቢድ እዩ ገለ ሰሚዐ። ግን ጠበቓ ክትወስዳ ትኽእላ ኢኽን። ብዙሕ ክስተይ ኣሎ፣ እሱ ንበይኑ ኣብ ካልእ ቪድዮ ከምፅኦ እየ። ከሎ ገና ግን እዚ ኢታት እንድሕር ተቐራሪብና ከይወስዱልና ከለዉ ክስታይ ንፅቡቕን ንክፉእን ክንቀራረብ ሕሸና። እንታይ ይበሃል ብእንግሊዝ? "Don't be scared, be prepared" ማለት ኣይንፍራሕ፣ ንቀራረብ። እቲ ክንገብሮ ንኽእል ሕጂ ንግበሮ። እዚኣ ክብለክን ይደሊ ወይ ክብለኩም ይደሊ። ኣቦና ኣዴታት ኩላትኩም ማለት እዩ፣ ንኩላትና ኣገዳሲ እዩ። እቲ ካልእ ኣርእስትታት ነንበይኑ ከምፅኦ እየ። እዚ ኣርእስቲ ናይ እዚኦም ቆለውዕ ብጣዕሚ ኣገዳሲ እየ ዝብሎ። ብኸምኡ በብክፋሉ ከምፅኦ እየ፣ ከምዚ ገይረ ማለት እዩ። የቐኒየለይ ክሳብ ሕጂ ምሳይ ምስ ፅናሕኹም፣ ሰሰናይ ትምንየልኩም። ክሳብ ካልኣይ ቪድዮ፣ ባይ።